ብዛዕባ ፕሪዝን ብሬክ ፊልም ሪኢኹም ትኾኑ ኢኹም። ምናልባት ኣብ ዝበዝሕ ግዜኹም እዚ ፊልም እዚ ዘይፈልጥ ኣብ ዓለምና የለይ። ፕሪዝን ብሬክ ያው ብመፅሓፍ ክፈልጦ እየ ዝብል ዓይነት ሰብ ተኾይኑ ግን እዚ መፅሓፍ እዚ ሪኮመንድ ይገብረኩም። ፓፒዮ እዩ፣ ሄነሪ ፓፒዮ ዝበሃል እዩ። እዚ ባዮግራፊ መፅሓፍ እዩ። ብጣዕሚ ብጣዕሚ ዝገርም እዩ እና ኣብ ፈረንሳይ ዝተገበረ ህይወት እዩ። ኣብ ፈረንሳይ ፈረንሳዊ ኮይኑስ ድሕሪ ፈረንሳይ ናብ ብዙሕ ቦታ ብለይገበሮ ወንጀል ናብ ብዙሕ ቦታታት ዝተጓዓዘሉ፣ ብዙሕ ውጣ ዓቐብ ደይብ፣ ለየድሊ ነገራት፣ እስር ቤት በቃ ሰብ ቀቲልካ ተባሂሉ ግዛዕ ገለገለ ኣብ መንጎ ለሎ ስትራግላት በቃ ግዛዕ እንዲ ኢለ ዋግዕካ። እዚ መፅሓፍ ትኽክለኛ ህይወት ታሪኩ እና እዚ ሄነሪ ፓፒዮ እዩ እና ብጣዕሚ ብጣዕሚ ይገርም እዩ እና ካብ ቁፅሪ ሓደ እዩ እዚ። ንኣብነት እዚ ቁፅሪ ክልተ ንቐፃሊ ሒዘልኩም ክመፅእ እየ ኣጋጣሚ ኮይኑ። ዘዝኒኦ ግን በቃ ብጣዕሚ በቃ ዝገርም መፅሓፍ እዩ፣ ንማንም ሰብ ሪኮመንድ ክግበር ዝኽእል እዩ እና ፕሊስ በይዛኹም ኣንብብዎ። ተግኒኹሞ ኣንብብዎ ኢኹም። ኣጓላት ይኹን ወዲ ይኹን በቃ ከንብብዎ ዝግብኦ መፅሓፍ እዩ እና ካብ ሕዚ ብዙሕ ብድሕረይ ትርእይዎ ኣለኹም ኣነ ኣጋጣሚ ናይ ሸልፊ እዩ እና ካብ ሕዚ ካብዚ ላውረድና ብዙሕ መፅሓፍቲ ሪኮመንድ ገብረኩም እየ። ብጣዕሚ ዝገርም እዩ። ቁፅሪ ሓደ ግን በቃ እዚ ይመስል። ቁፅሪ ሓደ ብፊልም ለተሰሪሑ ነይሩ እዩ። ፓፒሎን ዝብል ፊልም ሰሪሖሞ። እዚ ፊልም እኳ ብብዙሕ መፅሓፍ ለንበቦ ሰብ ለይክምስጦ ይኽእል እዩ። ምናልባት ኣማይ ዓይነት ሰብ ተኮይኑ ምናልባት ለይክምሰጥ ይኽእል እዩ ብዙ ኩነታት እሱ እና ፓፒዮ ማለት ግን ብጣዕሚ ብትረኻ ለተግንይዎ ትኽእሉ ኢኹም። ምናልባት በቃ ኣብ 19 ተለይተጋጊ ዓመተ ምህረቱ ኣብ ቀዳማይ ኲናት ዓለም ዝሃለየ፣ ቅድሚ 1942 ዓመተ ምህረት ኣብታት ዝሃለየ ማለት እዩ እና ፈረንሳዊ እዩ። በለይገበሮ ቀቲልካ ተባሂሉ ብልተሰሓሐተ ፍርዲ ዕድመ ልክዕ ይፍረዶ። ካብዚ ዕድመ ልክዕ ንምምላጥ ዝገብሮ ለሎ ህይወት እዩ ልትንትን እና ከምዚ መፅሓፍ እዚ ርእየ ይፈልጥ እየ ኣነ። ብጣዕሚ ካብዞም ዝፈትዮም ኣብ ህይወተይ ብጣዕሚ ሪኮመንድ ዝገብሮ ሰብ እዩ እና እዚ መፅሓፍ እዚ በይዛኹም በይዛኹም፣ ኣይ መፅሓፍ ኣይፈቲ ዝብል ዓይነት ሰብ ተሃልዩ ብፊልም መልክዕ እኒአ ወይ ፓፒሎን ዝብል። ብቻ ግን ኣብዚ ፊልም ለሎ ኣብዚ መፅሓፍ ለሎ ኣፈላላይ መዓት እዩ እኒአዎ። እዚ ፊልም ለሎ ዛዕባታት ኣሓፂሩ እዩ፣ ብጣዕሚ ንእሽተን፣ ብዙሕ ነገራት ዝተረስዐ እኒአ። ኣብ መፅሓፍ ለሎ ግን ህንዲ ዝለኣክል እዩ እዚ መፅሓፍ እና እዚ ይረአየኩም እኒአ። እዚ ቁፅሪ ሓደ እዩ። ቁፅሪ ክልተ ለቐፃሊ ፕሮግራም ሒዘልኩም ክመፅእ እየ ስለለ እና ብጣዕሚ ዝገርም እዩ። በይዛኹም በይዛኹም እዚ ነገር እዚ ኣንብብዎ። ካብ ቀፃሊ ንጋነ ላይክ እና ሼር ሰብስክራይብ ምግባርኩም ኣይትረስዑ። እዚ ዝኒያታ የለኩም ፓፒዮ እዩና ፓፒዮ ኣንብብዎ እና እስር ቤት በቃ ፕሪዝን ብሬክ ዝረአየ ሰብስ እዚ መፅሓፍ እዚ ክፈልጦ ይኽእል እዩ እና ብጣዕሚ ግን እና ትኽክለኛ ህይወት ወዲ ሰብ ባዮግራፊ መፅሓፍ እዩ እና እዚ ነገር እዚ ከየምልጠኩም። ሽካብ ዝቐፃሊ ንጋነ፣ ቻው ቻው።